ሰላም ሰላም፣ ናይ ኣምላኽ ምሳኹም ይኹን ክቡራት ተኸታተልተይ። ኣነ ኣምላኽ ይመስገን ሰላም ኣለኹ። ንስኹም እውን ሰላም ክትኮኑ በዓልቲ ሙሉእ ተስፋ እየ። ምሳኹም ዘለኹ ሓፍትኹም ዓይኖም እየ። ንሎሚ ኸዓ ከም እትሪኦ ዘለኽን ኣዝዩ ሓዊ ዝመስል ስዋ ከመይ ጌርና ንሰርሕ ሒዘልክን መፅየ ዘለኹ። ብሓደ ሓቢርና ንስራሕ። ክሳብ መወዳእታ ክትከታተላኒ ብኽብሪ እየ ዝዕድመክን። እተን ሓደሽቲ ዝኾንክን ናብዛ ቻነለይ ከኣ ሳብስክራይብ ብምግባር ቤተሰብ ናይዛ ቻነል ንኹን። እምበኣር ሕጂ ካብ መጀመርያ ክሳብ መወዳእታ ከየሕለፍና ብጽምዋ ንከታተሎ፣ ምኽንያቱ ጽቡቅ ገይሩ ክርድኣክን። ሕጂ ኣብዚ ንጥጅእ ዝኾነኒ ማለት እዩ፣ ክልተ ብኬሪ ገይሶ ማለት እዩ። ከምኡ እውን ሓንቲ ፍንጃልን ፈረቓን ትኸውን ንእሽቶ ብኬሪ ብቑሊ እየ ተጠቒመ ዘለኹ። ኩሉ ግዜ ብቑሊ ከነብዝሓሉ የብልናን ንስዋ። እተን ንፈልጦ ንፈልጦ ኢና፣ እተን ዘይትፈልጥኦ ሓቲትክናኒ እውን ኔርክን ኢኽን፣ ይቕሬታ ብምድንጓየይ። ሕጂ ከም እትሪኦ ዘለኽን እቲ መጀመርያ እቲ ክልተ ብኬሪ ጎይሶ ናብኡ ክገብሮ እየ። ከምኡውን እቲያ ሓንቲ ፍንጃልን ፈረቓን ትኸውን ብቑሊ ማለት እዩ። ኣይትኸውንን እያ ከማን፣ ካብ ሓንቲ ፍንጃል ቁሩብ እያ ብዝሕ ትብል፣ ምኽንያቱ ብጣዕሚ እያ ንእሽቶ እታ ብኬሪ። ደሓር ንዑ ኸዓ ከም እትሪኦ ዘለኽን 1 ሊትሮን ፈረቓን ዝኸውን ማይ ገይረ ክጥጅኦ እየ። ከምዚ ድኹም ጎይሶ ተኾይኑ ሓንቲ ብኬሪ ትኣኽለክን እያ። እዚ ስለቲ ዝተጣሕነ ጎይሶ ምሽ ኣሎ ኣብዚ ስደት ንጥቀመሉ ማለት እዩ። ከምኡ ተኾይኑ ሓንቲ እየ ዝጥቀም ኣነ። እዚ ዘይተጣሕነ እንድሕር ተኾይኑ ግን ክልተ ገብር ማለት እዩ። ሕጂ ከም እትሪኦ ዘለኽን 1 ሊትሮን ፈረቓን ዝኸውን ማይ ገይረ፣ ከምዛ ትሪኣኣ ዘለኽን ከምዚኣ ኮይና ማለት እዩ። ብዙሕ ኣይመልኦን እየ፣ መፍልሒ ክገድፈሉ እየ። ሕጂ ንዑ ኸዓ ከምዚ ስጥም ዝብል መኽደኒ ስለ ዘለዎ ብኸምኡ ገይረ ከዲነ ክሳብ ዝፈልሓለይ ከጽበ እየ። ሕጂ ኣነ እዚ ን3 መዓልቲ እየ ከምዚ ገይረ ከዲነ ክገድፎ። 4 መዓልቲ እውን ክትገብርኦ ትኽእላ ኢኽን፣ ንሱ ከከም ኣጠቓቕማኽን። ኣነ ግን 3 መዓልቲ ከምዛ ትሪኣ ዘለኽን ከዳዲነ፣ ማንካይ ገይረ ገዲፈዮ ማለት እዩ። ድሕሪ 3 መዓልቲ ኣብዚ ንኽኣልኮ ሬዲ ኮይነ ኣለኹ ማለት እዩ። ከም እትሪኦ ዘለኽን ቅጫ ኣብዚ ሰንኪተ ኣዳልዮ ስለ ዝጸናሕኩ 3 ኪሎ ቅጫ ዳጉሻ ማለት እዩ። እዚ ቅጫ ኣሳናኽታ ከዓኒ ኣብ ቀጻሊ ከመይ ገይረ ሰንኪተዮ፣ እንታይ እንታይ ሓሩጭ ተጠቒመ ሒዘልክን ክመጽእ እየ። ሕጂ ግን ካብ መጀመርያ ክሳብ መወዳእታ ከመይ ጌርና ኣሊኽና፣ ከመይ ጌርና ንጸምቆ ጥራይ ሒዘልክን መጽየ ዘለኹ። እዚ ቅጫይ መጀመርያ ኣእትየዮ፣ ድሕሪኡ ኸዓ እቲያ መጀመርያ መዓልቲ ዝጠጃእናያ ጎይሶ ከምዚኣ ትመስል ማለት እዩ። ክጽብቕ መዓት ፈሊሑ ከም እትሪኦ ዘለኽን ዓፈርፈር ኢሉ። ሕጂ ንዕኡ ኸዓ ናብቲ ቅጫይ ክግልብጦ እየ ማለት እዩ። ከም እትሪኦ ዘለኽን ኣብዚ እቲ ብዝሒ ከም ድሌትክን ክትጥቀማ ትኽእላ ኢኽን። ኣነ ግን ከም ዝበልኩኽን እዚ ቅጫይ 3 ኪሎ እዩ። እቲ ጎይሶይ ከዓ ከምቲ ዝረኣኹንኦ ማለት እዩ። ኣብዚ ማይ ጠቕላላ ዝተጠቐምኩሎም ናይ ሎማዓንቲ ከዓ ክሳብ 12 ሊትሮ ዝኸውን ማይ ተጠቒመ ኣለኹ። 11ን ገለን ማለት እዩ። እቲ ቅጫና ጽቡቅ ገይሩ ማይ ክድን ክሳብ ዝብል ማይ ክንጥቀም ኣለና። ኣነ ከምኡ እየ ዝጥቀም ማለት እዩ። እዚ ናተይ ኣሰራርሓ እዩ። ኣብ ገገዛና ዝተፈላለየ ጌርና ንሰርሕ ኢና። እንተተጋግየ ከዓኒ ኣብ ኮመንት ጽሒፍክን ኣርማኒ ክቡራት ኣሕዋተይ ኣዴታተይ ማለት እዩ ኩልኽን። ሕጂ ከም እትሪኦ ዘለኽን ክሳብ ዝኣኽሎ እዩ ዝበልክዎ ማይ ክገብረሉ እየ ማለት እዩ። ከምዚ ኢሉ ከም እትሪኦ ዘለኽን ሕጂ ነቲ ቅጫ ክድን ስለ ዘበሎ ብዙሕ ካብዚ ንላዕሊ ተጌርናሉ ከይቀጥነና ምናልባት። ሕጂ ንዕኡ ኸዓ ከምዚ ጽሩይ መኾስ ስለ ዘለኒ ናተይ እዚኣ መኾሰይ ዝበዝሕ ግዜ ናይ ስዋ እየ ዝጥቀመላ፣ ኣብ ጸብሒ እትያ ኣይፈልጥን እየ። ብኸምኡ ገይረ ጽቡቅ ገይረ ሕውስ ከብሎ እየ እቲ ጎይሶይ፣ እቲ ጥጅእን እቲ ቅጫን ጽቡቅ ገይሩ ክሳብ ዝተሓወስ ማለት እዩ። ከም እትሪኦ ዘለኽን ጽቡቅ ገይረ ግልብጥብጥ ኣቢለ ክሕውስ እየ። እታ ጎማይ እውን ናተይ ከምኡ ናይ ስዋ እያ፣ ኩሉ ግዜ ስዋ እያ ዝጥቀመላ። ስዋ ዘይንጥቀመሉ ተኾይንና ግን ብናይ ስዋ ሓርጭ ጌርና ወይ እዚ ብሒቕ ማለት እዩ። ልኽይክ ኣቢልና ሓጻጺብና ሬዲ ክንገብሮ ኣለና። ኣብዚ ክንገብሮ ደይብልና ናይ ዝኾነ ጨና ክህልወና የብልና፣ ናብ ኢድና ዝኾነ ከምዚ ናይ ጨው ገለ ዝኾነ ክንጥቀም የብልናን። ምኽንያቱ ነቲ ስዋና ከየባላሸወልና። ኣብ ኢድና ከዓ ዝኾነ ዓይነት ሎሽን ተጠቒምና ክንጥቀም የብልናን ማለት እዩ። ክንጥንቀቕ ኣለና። ሕጂ ንዕኡ ከምዚ ገይረ፣ ኣላሊኸ ምስ ወዳእኹ ብላዕሊ ከም ትሪኦ ዘለኽን መሸፈኒ ፌስታል ገይረ ጽቡቅ ገይረ ክሽፍኖ እየ። ከምኡውን እታ መኽደኒታ ብላዕሊ ክገብረላ እየ ማለት እዩ። ክትፈትዎ ተስፋ ገብር። እንተፈቲኹን እውን ላይክ፣ ሳብስክራይብ፣ ኮመንት፣ ሸር ኣይፈለየኒ እዩ። ከምኡውን ናብ ካልኦት መሓዙትክን ሸር በልኦ ተፈቲኽንኦ። ሕጂ ከም ዝትሪኦ ዘለኽን ማንካ ገይረላ ነዚኣ እውን በታ ወሰን ኣዴታትና ከምኡ ክገብራ እየ ዝሪኣ ነይረ ኣደይ ማለት እዩ። ሕጂ ድሕሪ ክልተ መዓልቲ ማለት እዩ ከዲነዮ ኣሊኸዮ ክልተ መዓልቲ ገይሩ። እቲ ጎይሰይ ሰለስተ መዓልቲ፣ ምስቲ ኣለኻ ከዓ ክልተ መዓልቲ፣ ጠቕላላ ሓሙሽተ መዓልቲ ኮይኑ ኣሎ። እንድሕር ጽቡቕ ተተባላሊዑ ዋላ ሓደ መዓልቲ እውን ክኣኽለክን ይኽእል እዩ። እንድሕር ናተይ ግን ስለ ዘይተባላልዐ ከም ዝትሪእዎ ዘለኽን ድሕሪ ክልተ መዓልቲ ዋላ ሓደ የብሉን። ሕጂ ኩሉ ጽቡቕ ገይሩ እዩ ተበላሊዑ ሻሕ ኢልለይ ከም ዝትሪእዎ ዘለኽን። ሕጂ መጀመርያ ነቲ ዝኣለክዎ ናብ ካልእ ጎማ ክጉልብጦ እየ። ምኽንያቱ ናተይ፣ እሳር ስለ ዝጥቀም እቲያ ጎማ እውን ኣብኣ ክጥቀም ስለ ዝደለኹ እየ። እንድሕር ካልእ መጠቀሚ ጎማ ተልይክን ግን ምግልባጥ የድልየክኒ ማለት እዩ። ሕጂ ንዓኣ ገልቢጠ ኩላ ሓጻጺበ ከም ዝትሪኦ ዘለኽን ከምዚ ናይ ሳሎን መተርኣስ ጨርቂ እዩ። ጀዲድ እዩ ግን ልክዕ ጀዲድ እዩ እዚ። ከምዚ ጀዲድ ተረኺብክን ጽቡቕ ተዘይረኺብክን ግን ብዘለክን ክትጥቀማ ትኽእላ ኢኽን። እንድሕር ከምዚ ተዘይደሊኽን፣ ብጾሚቕክን ጥራይ እውን ክትጥቀማ ትኽእላ ኢኽን ማለት እዩ። ናተይ ጽራይ እዚ ፊልተር እየ ክጥቀም ሎማዓንቲ። ሕጂ መጀመርያ ከም ዝትሪኣ ዘለኽን ዝኾነ ዓይነት ናይ መኽደኒ ከምዚ ከባብ ነገር ተልያትክን ንሳ መጀመርያ ከምዛ ዝረኣኽና ጌርክን ተኣስረኣ ኣብ ማእኸል ማለት እዩ። ሓደ ዓይነት ሳይዝ ጌርክን ኣብ ማእኸል ተኣስረኣ። ድሓር ነታ ጨርቂ ከም ዝትሪኣ ዘለኽን ናብታ ጎማ ጽብቕቲ ገይረ ኸድና እየ ማለት እዩ፣ ከእትዋ እየ። ከምዚ ኢላ ክሳብ ጽብቕቲ ገይራ ትኣትወለይ ክጽበያ ትሽፍነለይ ማለት እዩ። ከምዚ ገይረ ጽቡቅ ገይረ ምስ ሸፈንክዎ ድሓር ንዕኡ ከም ዝትሪኣን ዘለኽን ጽቡቅ ገይረ ኣትርር ኣቢለ ኣሲረዮ ማለት እዩ። ድሓር ነቲኣ መጀመርያ ዝኣሰርክዋ ክስታይ ከባብ ነገር ዘላታ ከዓኒ ምስቲያ መኾሲ ጽብቕቲ ገይረ ኣሲረያ ማለት እዩ። ከምዛ ትሪኣ ዘለኽን ክፍታሕ የብሉን፣ ተተፈቲሑ ንውሽጢ ክኣትወና እዩ፣ ክበላሸወና እዩ ማለት እዩ። ኣትሪርና ጽቡቅ ገይርና ክንኣስሮ ኣለና። ሕጂ ከም ዝትሪኣኒ ዘለኽን እቲ ቀዲሐዮ ዝጸናሕኩ ከምዚ ትሪኣኒ ዘለኽን ገይረ ናብኡ ክጉልብጥ እየ ማለት እዩ። ሕጂ ከምዛ ትሪኣኒ ዘለኽን ክሳብ እቲኣ ጨርቂ ትመልኣለይ ማለት እዩ። ክመልኣ እየ። ምስ መለአትለይ ከምዚኣ ገይረ እቲኣ ጎማ ብላዕሊ ገይረ ከምኡውን ጨርቂ ብልዕሊኡ ሸፊነ ክገድፋ እየ። እዚ ምኽንያቱ ሓድሽ ስለ ዘሎ ቀልጢፉ እዩ ውርድ ዝብል ንታሕቲ። ድሕሪ 1 ሰዓት ይኸውን ከዓ ከም ዝትሪኦ ዘለኽን ጽቡቅ ንታሕቲ ወሪድለይ ማለት እዩ። ቀስ እንዳበለ እዩ ድነጥብ። ሕጂ ነቲ ዝተረፈ ከዓ ከም ዝትሪኦ ዘለኽን እሱ ንባዕሉ ሻሕ ሻሕ ኢሉ እዩ ድፈልሕ ዘሎ፣ ገና ፈሊሑ ወደአን። ደጊመ ክመልኦ እየ ማለት እዩ። ናብኡ እንዳመላእና እንዳመላእና ኢና ኩሉ ክሳብ ዝውዳእ ንመልኦ ማለት እዩ። እንድሕር ድመላእና ተኮይኑ እቲ ኣብዚ እንድሕር ግለት ወይ ሓተላ ገለ ዝተርፈና ተኮይኑ፣ ክንቀድሖ ኣለና እዚ ማለት እዩ። ጽቡቅ ገይሩ ክሳብ ዝነጥብ ተጸቢና ድሓር ንዕኡ ንቀድሖ እሞ ደጊምና ከዓ፣ ሓድሽ ንመልኦ ማለት እዩ። ናተይ ግን ኖርማል ስለ ዘሎ ስቕ ኢለ እንዳወሰኩ ድኸይድ ኣለኹ ማለት እዩ። ውሑድ እዩ ናተይ። እዛ ስዋይ ከምኡ ገይረ ሕጂ ከም ዝትሪኦ ዘለኽን እንዳወሰኩ ኩሉ ክሳብ ዝነጥብ ክሳብ ክልተ መዓልቲ ገለ ወስደልና እዩ ማለት እዩ። ቀልጢፉ ኣይውዳእን እዩ። ቀልጢፍና ኢና ክንኣልኮ ዘለና። እዚ ሕጂ ናይ ኣውደ ኣመት እየ ከምዚ ገይረ ክሰርሕ ቀንየ ማለት እዩ። ድሓር ሕጂ ክድንጉ ስለ ዝኾነ ማለት እዩ ፌስታል ብላዕሊ ጽቡቅ ጌርና ክንሽፍኖ ኣለና ከይነፍሰና ስዋና። ከም ትሪኦ ዘለኽን ናተይ ብላዕሊ ፌስታል ገይረ፣ እታ ፌስታል ግጥም ስለ ትብላ ኣይኣስራን እየ። እንድሕር ጽቡቕ ዘይገጥመ ተኾይኑ ግን ክንኣስሮ ኣለና እቲ ፌስታል ኢቭን ብላዕሊ ንፋስ ከም ዘይኣትዎ ጌርና ማለት እዩ። ድሓር ብላዕሊ እቲ፣ ሶሪ፣ እቲ ጎማ ከምኡውን እቲ ጨርቂ መሸፈኒ ማለት እዩ። ከምዚ ገይረ ሸፊነ ክገድፎ እየ። እዚ ድሕሪ ሓደ ለይቲ ማለት እዩ። ንጽባሒቱ ንግሆ ከዓ ከም ትሪኦ ዘለኽን ከምዚ ኮይኑ ነጢቡ ማለት እዩ። ድሓር መሊሰ ክመልኦ እየ ንዕኡ ኸ። ክሳብ ኩለን ዝውዳእ ከምዚኣ ገይረ እንዳወሰኩ እየ ክውድአን ማለት እዩ። ያ። ድሓር ከምዚ ኢሉ ከም ትሪኦ ዘለኽን ኩለን ወዲአየን ማለት እዩ። እዚ ይኣኽሎ እዩ ስለ ዝበልኩ ኣነ ዝቐድሖ ዘለኹ። ድሕር ክነጥብ ትደሊኹን ክትጽበይኦ ትኽእላ ኣኽን። ከምዚ ኢሉ እቲ ናይ መጀመርያ ስዋይ ማለት እዩ ኩሉ ምስ ነጠበለይ እቲያ ጨርቂ ሓፍ ኣቢለ ከምዛ ትሪኣ ዘለኽን ቀዲሐ እተን ስዋይ እተን ቀንዲ ከዓ ከምዚኣ ኢለን ብታሕቲ ነጢበናለይ ማለት እዩ። ከምዛ ትሪኣ ዘለኽን ሕጂ ንዐአን ኩለን ናብ ካልእ ክብሎ እየ ማለት እዩ። ክቐድሐ እየ። ከም ትሪኦ ዘለኽን ናብ ከምዚ ዓይነት መዐሸጊ ገይረ ክዕሽጎ እየ። እዚ እቲ ቀንዲ ስዋ እዩ ማለት እዩ። እንድሕር እቲ ጎማና ዘርክበልና ተኾይኑ ከዓ ከምኡ እንዳቐዳሕና እንዳቐዳሕና ኢና ንኣስሮ ማለት እዩ። ሶሪ። ሕጂ እቲ ካልኣይ ከዓኒ ማይ ገይረ ጽቡቕ ገይረ ሓስየ፣ እንደገና መሊሰ ኣሲረዮ ማለት እዩ። ሕጂ ንሱ ከዓ ከም ትሪኦ ዘለኽን ኩለን ብሓደ ገይረ ኣሲረየን ስለ ዝጸናሕኩ ብዙሕ ማይ ኣይገበርኩሉን። 1 ሊትሮ ማይ ትኸውን ኣብኣ ተጠቒመ ማለት እዩ። እሳ ከዓ ከምዛ ትሪኣ ዘለኽን፣ ጸፊፉ እዩ። እዚ ከምዚ ግለት እዩ ዳርጋ ተሪፉ ዘሎ። ሕጂ ንዕኡ ከዓ ኣልየዮ ማለት እዩ። እቲያ ካልኣይቲ ከዓኒ ከምዚኣ ኢላ ነጢባ ቁሩብ እየን። ድሕር ብዙሕ ተኾይናትክን ብዙሕ ክወፅእ ማለት እዩ። ድሓር ነቲ ቀንዲ ስዋይ ናብኡ ክግልብጦ እየ ደጊመ ማለት እዩ። ናብቲ ዓብዪ ጎማይ ከም ትሪኦ ዘለኽን፣ ሕብሩ ኾነ ዋላ እቲ ኩሉ ነገሩ ክጽቡቕ መዓት እዩ ኮይኑለይ። ከም ትሪኦ ዘለኽን ዓፍ ዓፍ እብል። ሕጂ ኣነ ዝኾነ ዓይነት ተምሪ ተጠቐምኩን ዝኾነ ዘቢብ ኣይተጠቐምኩን። ከምዛ ትሪኣ ዘለኽን ኣብዚኣ፣ ወለላ መዓር ኣላትኒ ማለት እዩ። እቲያ መዓር ከዓኒ ፍርቃ ከምዛ ትሪኣ ዘለኽን ቁሩብ እየ ተጠቒመ፣ ብዙሕ ኣይተጠቐምኩን። እሱ ኸማን ከምዚ ቁሩብ ባትርር ከብለይ ስለ ዝደለኹ እየ እምበር ኣየድልየናን እዩ። ከም ትሪኦ ዘለኽን ንዑ ከዓ ጽቡቕ ገይረ ሕውስውስ ኣቢለ ኣኹስ ኣቢለዮ ማለት በዚ ጎማይ ገይረ ንዑ ከዓ ሸፊነ መሊሰ ክፈልሓለይ ጽቡቕ ገይሩ ክገድፎ እየ። ያ፣ ከምዚኣ ጌርክን ተፈቲንክን ካብ መጀመርያ ክሳብ መወዳእታ ጽን ኢልክን ሰሚዕኽን ልክዕ ከምዛ ዝብለክን ዘለኹ ጌርክን ፈትናኣ ክትሪኣ ኣኽን ውጽኢትኻ ማለት እዩ። ሕጂ ንዑ ከዓ ከም ትሪኣን ዘለኽን፣ ሸፋፊነ ንክልተ መዓልቲ ወይ ድሕሪ ክልተ መዓልቲ ማለት እዩ። ከም ትሪኦ ዘለኽን ኮይንለይ። ሕጂ ኣብዚ ንኽስተ ሬዲ ኮይንለይ ኣሎ። ብሓደ ሓቢርና ንስራሕ ብሩኻተይ። ያ፣ ርሑስ ኣውደ ዓመት ከ ኢልና ኢና። ከም ትሪኦ ዘለኽን ሓዊ መስል ስዋ ክጽብቕ መዓት ስዋ ኮይንለይ ማለት እዩ። ናይ ኣውደ ዓመተይ ገለ ዓይነት ኣውደ ዓመት ኢና ሓሊፍና ንሕና። ንስኽን ከ ጽቡቕ ኣውደ ዓመት ሓሊፍኩም ክትኮኑ ተስፋ ገብር። እምበኣር ብሩኻተይ ከምዛ ትሪእዋ ዘለኹም እያ ኮይናትለይ ናይ ሎማዓንቲ ቪድዮይ። ክትፈትውዋ ተስፋ ገብር። ሕጂ ዝብለኩም ንቐደም ምሳይ ስተዩ፣ ምሳይ ኣውደ ዓመትኩም ኣሕልፉ። ኣውደ ዓመትና እኮ ሓሊፉ እዩ። ክሳብ መወዳእታ ተኸታቲልኩም ደኣ ከይሰተኹም ክትከዱ ክትከዳ ኮይንክን ኩልኹም ማለት እዩ። እምበኣር ብሩኻተይ ናይ ሎማዓንቲ ቪድዮይ ከምዛ ትሪእዋ ዘለኹም ነዚኣ እያ ትመስል ነይራ። ኣብ ካልእ ቪድዮ ብኻልእ ትሕዝቶ ክሳብ ንራኸብ ሰሰናዩ። ተፈቲኹሞ ሸር በልዎ።